ኣሎ፣ ኣቶ ዘመድኩን እበሃል፣ ካብ ኣስመራ እየ ዝድውል ዘለኹ። ኣነ ኣብዚ ናይ ጎቦታት በዚ ናይ መገዲ ደቀምሓረ ብፕሮጀክት ካብ ኣሜሪካ እየ መፅኤ። ካብ ኣሜሪካ እዚ ናይ ምልማዕ መደብ ሕጂ ንሰለስተ ኣርባዕተ ጎቦታት ንዕኡ ብመልክዕ ናይ ዛላ፣ ብመልክዕ ናይ እዚ ናይ ክረምታዊ ማእቶት ዝገብርዎ ተምሃሮ ንዑ ነቲ ጎቦታት ኣልሚዕካ ኣብ ላዕሊ ሕጂ ከም ናይ ባስካ ኣብቲ ልዕሊ ጎቦ ከም ባስካ ዓይነት ጌርካ ኣብቲ ጎኒ ጎኒ ወይኒ ዘሪእካ ሕጂ እቲ ናይ ኣታዊ ማለት ነቲ ናይቲ ጎቦ ንምጥቃም እዩ እቲ ዕላማ። እሞ ሕጂ እቶም ተምሃሮ እንታይ ክገብሩ ይኽእሉ ኣብዚ? ሕጂ እቲ ጎቦታት ኣብ መገዲ ደቀምሓረ ካብ ኣስመራ ኣራውንድ፣ ወል፣ ኣራውንድ፣ ሶሪ፣ 30 ኪሎ ሜትር ኣቢሉ እዩ ዘሎ። እቲ ጌርናዮ ዘለና እቲ መጽናዕቲ ገይሮም ዘሎ እቲ ናተይ ክሪው ሕጂ ኣብ ሸሞንተ ጎቦታት ኣብ ላዕሊ ካብ ታሕቲ ማይ ወሲድካ ኣብ ላዕሊ፣ ካብ ላዕሊ እንደገና ንታሕቲ ከም ሪሌይ ስቴሽን ከምኡ ጌርና ሲ ኣብ ከም ቦታ እውን ተጸኒዑ ከም ዘሎ እቲ ጎቦታት ናይ ወይኒን ኣራንሺ ማንጉስ ከም ሕጂ ብቐጻሊ ፍርያት ናይ ማቺዶንያ ምእንቲ ክኸውን ኣብቲ ከባቢ ባናና ናይ ምዝራእ መደብ ኣብቲ ጎቦ ጎቦ። እወ፣ ንሕና ከምኡ እዩ ዘሎ መደብና። ሕጂ ብሓፈሽኡ ኣብቲ ከባቢ ነቲ ጎቦታት ኣልሚዕካ ፍርያት ናይቲ እቲ ዘይተጠቐምናሉ መሬት ንምጥቃም እንድዩ እቲ ዕላማ ናተይ። 10 ሰብ ኢና ካብ ቴክሳስ መፂና። ዛላዚግ ዝሉ፣ ዛላዚግ ዳም። ሕጂ ኣብኡ ድማ እቶም እንስሳታት ናይ ዝተፈላለዩ ዓይነት እንስሳታት፣ ናይ ማንቲለን፣ ናይ ሓሰማ፣ ናይ ድቢ፣ ድቢ ከዓ ኣብቲ ከባቢ ድቢ ብሃገርና ስለ ዘይተፈተነ ሓደ ሒዝና ድመፃና ኣሎ። ንእሽተይ ድቢ፣ ፃዕዳ ድቢ ስጋብ ሕጂ ፅቡቅ ኣሎ። ብዝኾነ ምስቲ ምግቢ ናይ ሃገርና ከም ዝሰማማዕ ጌርና ኣብ ላቦራቶሪ እንዳረኣና ኣብሊዕናዮ። ዋላ ጣይታ ጣፍ ይበልዕ፣ ጣይታ ዕፉን ይበልዕ፣ ጣይታ በርበረ ኣይፈተናዮን ዘለና ጥራይ እምበር ዳርጋ ኩሉ ይበልዕ። ሕጂ ብዝተኻእለ መጠን ነቶም ድብታት እውን ኣፋሪኻ ነቲ ቆርበት ናቶም ብከምዚ ፉር ናይ ኮሌታ ናይ ካቦት ኣብኡ ገፁ ይኸይድ እዩ። ሕጂ ኤክስፖርት እንዳገበርካ ንዕኡ ነቲ ዝተረፈ ናይ ሕጂ ኣብኡ ንእሽተይ ናይ ከምዚ ሚኒ ፋክተሪ፣ ሰልፍ ኤዱኬትድ ሚኒ ፋክተሪ ከምኡ ዓይነ ሕጂ ባዕሉ እቶም ኣብቲ ከባቢ ዝነብሩ ባዕሎም ሰሪሖም ነቲ ዋይን ባዕሎም መጀመርያ ንነብሶም ይሰትዩ። ዳሕራይ ከዓ እንድሕር ተረፍ ኣለዎም ንሰብ ይህቡ። ሕጂ እቲ ጎቦታት ካባና ሕጂ እንታይ ኢኻ ትሓትት ዘለኻ? ዋላ ሓንቲ ማለት ከመይ ተማኽሩኒ ደልየ ዘለኹ፣ ወይኒ ዶ ይሓይሽ? ወይኒ ምዝራእ ዶ ይሓይሽ? ዋይን ሕጂ እቲ ብላክ ዋይን ኣሎ፣ ሬድ ዋይን፣ ግሪን ዋይን፣ ዋይት ዋይን፣ ብሉ ዋይን። ሕጂ እቲ ዋይን ይፈላለ እዩ፣ እቲ ዓሌቱ ናይ ታንጋኒካ ሕጂ ናይ ደቡብ ኣሜሪካ it's like blue wine። ሕጂ ንሕና ሓይሊ ነገርና ኣብ ብሉ ክንጸቅጥ። ሕጂ ኣብ ብሉ ሕጂ እንታይ ደሊና ከዓ ናይ ጠርሙስ ሕጂ ቀንዲ ሽግርና ዘሎ ቀንዲ ንሕና ሕጂ ደሊናዮ ዘለና ዋይን ሲ ኣገዳሲ ኣብ ኤርትራውያን ከመይ ተቐባልነቱ ደሓን ድዩ ኣይደሓንን ድዩ? እንድሕር ዋይን ብዙሕ ተቐባልነት ዘይብሉ ጌሶ ዘሪእና ስዋታት፣ ሕጂ ናይ ጌሶ ሲ መብዛሕትኡ ካንሸሎ እንዲ ዝራእ ዘሎ። እወ፣ ኣብኡ ዘሪእካ ነቲ ጌሶ። እወ፣ ጌሶን ካልእ ከዓ ቃራናታት። ቃራናታት ከዓ ብዚ እንታይ እዩ ነቲ ዋይን ናይ ቃራና ሕፅረት ከጋጥመካ የብሉን። ኩሉ ግዜ እቲ ዋይን ብቃራና እናደገፍካ ምስ ኣውፀ ቀልጢፍካ ፆሚቕካ፣ ማለት እቲ ፕሮሰስ ኣለዎ ማለት እዩ። ከምዚ it has a great deal of process, man። ሕጂ መጨረሽኡ ክብለካ ደልየ ዘለኹ ነዚ ድቢ መግቢ ወዲእና ስለ ዘለና ካብ ኣሜሪካ ደምፃናሉስ ኣብዚ ሱፐርማርኬታት ንድቢ ዝኸውን ከዓ የለን ኢሎምና። ኣብ ሚኒስትሪ ሕርሻ ዶ ንዘራረብ እሞ? ሚኒስትሪ ሕርሻ ከይድና ነርና። እሶም ነቲ ፈልሲ ኣሪኦምኒ፣ ናይ ወይኒ ፈልሲ፣ ናይ ባናና፣ ናይ ኣራንሺ፣ ናይ ሜለ፣ እተን ማቺዶንያ ክኾና ዝኽእላ ቢቢታ ጥራይ ዘይዝራእ እምበር ካልእ ኩሉ ይዝራእ። እወ ረኺበ፣ ብዙሓት ሰባት ኣዘራሪበ። ሕጂ መፅሓፍ እንደ ፅሒፈ ዘለኹ፣ ሕጂ Agricultural Movement in Eritrea and in Texas of the Africa ከምኣ ኣተይ እንታይ ኦፍ ከም ስሉስ ኩርናዕ ዓዊ ጌርካስ ኣብ እንታይ ሽሙ ንምእታው እቲ ዕላማ እቲ መፅሓፍ ከዓ ኣብ ዩኒቨርሲታት ከምዚ ናይ ሪፈረንስ ቡክ agriculture in Africa and in Arabic countries። ሕጂ ዓረብ ፅቡቅ ሰሪሖም እዮም ነቲ ኣግሪካ ኣብቲ ደዘርት ሲ ማንጉስ ኣብቂሎም ኣብ በዓል ቀጠር። ሕጂ ንሕና መሬት ኣለና፣ ማንጉስ ከነብቁል ንኽእል ኢና። ባናና ሕጂ ካልእ ከዓ ናይ ኣጣል ከዓ ናይ ዓውደ ዓመት፣ ኣብ ዓውደ ዓመታት ዝሕረዱ እዚ ናይ ምራኹት ንዕኡ ከዓ ንምክልካል መደብ ኣውፂና ኢና መፂና። ምክንያቱ እቲ ምራኹት እንድሕር ተሓሪዶም ዝራብዕ ኣብ ኣዋፂእካ ሰልዲ ብዙ ንግበር እንዳልካ ከምኡ ስለ ዝኸይድ ሕጂ እቲ ነገራት እቶም ኣብ ብዕራይ ክኣክል ኣለዎ። This is animal, right? ምስ ዓበየ ከዓ መቐረት ዘለዎ፣ መቐረት ዋላ ክትበልዖ ዋላ ምናልባት እንተብዚሕካዮ ዩሪክ ኣሲድ፣ the main cause of uric acid። ግን ይኹን እምበር ሕጂ ንሕና ሓፈሽኡ ኣብ ምርባሕ ከብትን ምርባሕ እንስሳን ምርባሕ ማናቲለን ኣብኡ ሓሲብና ኣለና። እቲ ዛላ ጌርናዮ ኣለና። ክንድውለልካ ኢና። ኣብዚ እቲ ዛላ ሳይድ ሓሲብናዮ ዘለና ሳይድ ሌፍት ሳይድ መገዲ ደቀምሓረ ሳይድ እንዲኻ ሳይድ ሌፍት ሳይድ ሳይድ ጉድ ጉድ 1.5 ናይ ቪዥዋል ሳይት 1.5። ሕጂ ከምኡ ኢና ዘለና። እዋ ፈልጦ እየ ፈልጦ መመላለስ እኮ ኣጋጣሚ እንታይ ሽሙ እምበር ሕጂ እቲ እምኒ ተፈናቂሉ እዩ። ዶዘራት ሰዲድናሉ ኢና። ዝተረፈ የለን። ሕጂ እቲ ወይንን ጠርሙስን ሒዝካ ምኻድ ጥራይ በቃ መፃካ ኢና በል። ኦኬ እታ ሳይድ ሌፍት ሳይድ in ደቀምሓረ ዞን in the long way, in the long way of the left side of the left side of the mountain, the right 300 degree left of the over. Okay. ራይሞ ድውለልካ ማኪናና ፅሑፍ ኣለዋ። ዙሉዚላ ዲጋ ቴክኖሎጂ in ዳም and ዳም እታ ሲምቦል ከምዚ ናይ ዲጋ ምልክት ኣለዋ። ዚሊዙላ ኢን ዳም ዱግ ዳም ሲቹዌሽን እያ ትብል። Okay my friend፣ ክድውለልካ እየ ኣብ ዝጠዓመኒ ግዜ ወይ ከዓ ኣይድውለልካን እየ። ራይሞ።